እዚ አገልግሎት ድምጽ ሰላምና እዩ። አገልግሎት ሬዲዮ ሰላምና ኩል ግዜ ምሽት ካብ 8 ፍርዓን ክሳብ ሰዓት 9 30 ሓደን ሓጺር ማዕበል ይፍኖ ለምውን ጥዑም ዜና ዝብል መደቢና ሒዝና ቀሪብና ዘሎና ኣምችኡን ኣብዘይ ምችኡን ቦታ ኮይንኩም ብዝተፈላለየ ማዕከናት ድምፂ ሰላምና ንምክትታል ልብኹም ኣዳሊኹም ትፀባበይና ዘለኹም ኩልኹም ሰማዕትና ሰላም እቲ ቅዱስ ይብዝሓልኩም እናበልና ናብዚ ናይ ሎሚ ሓሙስ ብተኸታታሊ ነቕርቦ ዘለና ናይ ሓበራዊ ዘተ ክፍለ ግዜ ኢና ንዕድመኩም። ንሕጂ እውን መሰረቱ ኣብ ወንጌል ማቴዎስ ምዕራፍ 5 ካብ 1 ክሳብ 16 ዝገበረ ናይ ብፅና ኣተሓሳስባ ክህልወና ይግባእ ዝብል ሒዝና ክንቀርብ ኢና። መጀመርታ ግን ተፈፀመ ኢልካ ኢኻ እናበለ ሓውና ዳንኤል መንግስቲ ኣብ ክዝምረልና ኣብ መስመር ኣሎ። ድንዩቲ መስቀል የብለይ ናተይ ዝብሎ ታሪኽ ናተይ ዝብሎ ታሪኽ ድንዩቲ መስቀል የብለይ ናተይ ዝብሎ ታሪኽ ናተይ ዝብሎ ታሪኽ ድንዩቲ መስቀል የብለይ ናተይ ዝብሎ ታሪኽ ናተይ ዝብሎ ታሪኽ ድንዩቲ መስቀል የብለይ ናተይ ዝብሎ ታሪኽ ናተይ ዝብሎ ታሪኽ ተፈጸመ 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 ኢልከኻ ተፈጸመ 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 ኢልከኻ ተፈጸመ ተፈጸመ ኢልከኻ ተፈጸመ ተፈጸመ ኢልከኻ ኣብቲ መስቀል ዝተገብረ ናይ ውዕለ ዘኪረ እዮ የፍተኸፍለ ናይ ዋጋ ንሱስ የመስግነካ ኣብቲ መስቀል ዝተገብረ ናይ ውዕለ ዘኪረዮ የትተኸፍለለይ ዋጋ የሱስ የመስግነካ ተፈጸመ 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 ኢልከኻ ተፈጸመ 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 ኢልከኻ ተፈጸመ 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 ኢልከኻ ተፈጸመ ተፈጸመ ሰላም ሰላም ኣዚና ነፍቀረኩም ክብራት ሰማዕትና ናብዚ ናይ ሓሙስ ናይ መፅናዕቲ መፅሓፍ ቅዱስ ክፍለ ግዜና ብሓጎስ ንዕድመኩም ኣሕዋተይ ምሳይ ኣለው። ናይ ሎም መዓልቲ ኣስተምሩና ድማ ኣብ ማቴዎስ ምዕራፍ 5 ካብ ቁፅሪ 1 ክሳብ 16 ዘሎ ሓሳብ ናይ ብፅና ኣተሓሳስባ ዝብል ኢና ከነስተንትን ሓቢርና ክንዛተ ማለት እዩ። እስኪ ሓውና ኣገልጋሊ ተስፋ ኣለም ከምብበልና ክሓቶ እየ። ብሽም የሱስ ከምብበየ ብዙ ሕዝቢ ምስ ረአየ ናብ ከረን ደየበ ምስ ተቐመጠ ኻ ደቂ መዛሙርቱ ናብኡ ቐረቡ ኣፉ ኸፈተ ከምዝናበለ ድማ መሃሮም መንፈስ ድኻታት መንግሥተ ሰማያት ናቶም እያ እሞ ብፁዓን እዮም፣ ዝጉዩ ምፅንናዕ ክረኽብዮም እሞ ብፁዓን እዮም፣ ዓቃላት ንምድሪ ክወርስዋዮም እሞ ብፁዓን እዮም፣ ጽድቂ ዝጠሚም ዝጸሙን ክጸግብዮም እሞ ብፁዓን እዮም፣ መሓርቲ ምሕረት ክረኽብዮም እሞ ብፁዓን እዮም፣ ጽሩያት ልቢ ንኣምላኽ ክርእይዎዮም እሞ ብፁዓን እዮም፣ ገበርቲ ሰላም ውሉድ ኣምላኽ ክበሃልዮም እሞ ብፁዓን እዮም፣ ምእንቲ ጽድቂ ዝስደዱ መንግሥተ ሰማይ ናቶም እያ እሞ ብፁዓን እዮም። እንተጸረፉኹምን እንተሰጐጉኹምን ምእንታይ ድማ ክፉእ ዘበለ ብሓሶት እንተተዛረቡልኩምን ብፁዓን ኢኹም። ከምኡ ኸዓ ቅድሜኹም ንዝነበሩ ነቢያት ሰዊጎሞም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጐሱ ባህውን ይበልኩም። ንስኻትኩም ጨው ምድሪ ኢኹም፣ ጨው መቐረቱ እንተኸደ ብምንታይ ይምቅር? ብሰብ ክርገጽ ንግዳብ ምድሪ ባይ እንተዘይኮይኑ እምበር ዝጠቅም የብሉን። ንስኻትኩም ብርሃን ዓለም ኢኹም። ኣብ ከረን ዘላ ከተማ ክትክወል ኣይከኣላን እዩ። መብራህቲ ኣብ ቤት ንዘሎ ኩሉ ከብርህ፣ ኣብ ቋሚ ቀንዴል ክሰቕልዎ እምበር ኣብ ትሕቲ ከፈር ከምብርዎ ኣይብርሁን እዮም። ከምኡ ኸዓ ነቲ ጽቡቕ ግብርኹም ርእዮም ኣብ ሰማይ ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። ኣሜን። ብርሃን ናብ ቅድሚ ሰብ ይብራህ። ተባረኽ ተስወደይ። እስኪ ሓወና ኣገልጋሊ ሻም ድማ ነዚ ኣገልግሎትና ጐይታ ክርከቦ ክጸልየልና እዩ። ሻሜ ሓራይ ንጸሊ። እግዚኣብሔር ኣምላኽና ብስም የሱስ ክርስቶስ ነመስግነካ ኣለና። እምቡና እግዚኣብሔር ስለ ቓልካ ተመስገን። ሕጂ ኻ እግዚኣብሔር ካብ ቃልካ ክንምሃር ዘስተምህራና ቅዱስ መንፈስካ ክተብዝሓልና ንጸልይ ኣለና።
ብኢየሱስ ክርስቶስም እግዚአብሔር ንቓልካ ሰሚዕና ከዓኒ ከምቲ ቓልካ ዝብለና ዘሎ ኣተሓሳስባ ሒዝና ብርሃንና ኣብዛ ጸልማ ዝኾነት ዓለም ዝበርህ ጣዕምና ብዛ መቕረ ዘይብላ ሂወት እግዚኣብሔር ኣቦ ዝግለጽ ሰባት ክንከውን ክትድግፈና ጸልያ ኣለኹ። ግዜና ኩሉ ንዓ ሓሊፍና ንህበካ ብስም የሱስ ኣሜን ኣሜን። ተባርኽ ሻመይ ጥዑም ጸሎት። እስኪ ሓውና ፓስተር ኣኽሊሉ ከዓ ነዚ ኣገልጋሊ ተስፋ ኣለም ዘንበቦ ምናቱ ቓል ኣሕፅር ኣቢሉ ክነገረና እዩ። እሺ ሕራይ ክንሪኦ ዘለና ክልተ ክፋላት ኣለዎ። ተቐዳማይ ክፋል ብዛዕቲ ብፅና ዝብል እዩ። ማለት ሓደ ሰብ ኣብ ቅድሚ ኣምላኽ በረኸት ክቕበል ዝገብሮ ናብቲ ብፅና ኣምላኽ፣ ናብቲ ሓጎስ ኣምላኽ፣ ናብቲ በረኸት ኣምላኽ ዘእትዎ ባህርያት ወይ ኣተሓሳስባ ወይ ኣጠማምታ ይገልጽ። ሸሞንተ ዝኾኑ ናይ ብፅና ነጥብታት ገሊጹ ኣሎ። ኣብቲ ካልኣይ ክፋል ከዓ እቲ ናይ እግዚኣብሔር ህይወት ናይ እግዚኣብሔር ብርሃን ምስ ረኸብካሲ ነቶም ካልኦት እትኾኑ ረብሓ ጨው ምድሪ ምዃንና ብርሃን ዓለም ምዃንና እንድሕር ደኣ ናይ ብሓቂ ነቲ ህይወት ክንነብሮ ክኢልናስ ነዚ ዓለም እዚኣ ከም ንመቅራን ብርሃና ከም ዝኾናን ዝዛረብ ክፍሊ ፅሑፍ እዩ ምበልኩ ኣነ። ተባርኽ ፓስተር ሓወይ፣ ፅቡቅ ጌርካ ኣሕፂርካ የለካ ዝውስኸሉ የብለይኒ። ይርዳኣና እግዚኣብሔር ኣምላኽ ብርሃን ዓለም ኮይንና ክንደምቕ ጨው ኮይንና ድማ ክንመቅር። እምበኣር ናብቲ ቐንዲ መዘራረቢና ዓላማ ናይ ጐይታናን መድሓናን የሱስ ክርስቶስ ነቶም ኣብቲ ኸረን ዝምህሮም ዝነበረሲ ኣብዛ ክፍሊ እዚኣሲ እንታይ እዩ ነይሩ ምበልኩም? እስኪ ብኣገልጋል ተስፋ ኣሎም ዶ ክጅምር። ኣምላኽ መስገን እዚ ፀሓፋይ ቀንዲ ዕላማ መልእኽቱ ነቶም ዝቕበልዎ ዘለዎ ተሓሳብ እንታይ እዩ? የሱስ ክርስቶስ ሓዳሽ መንግስቲ እዩ ዝምስሪ ዘሎ። ነታ መንግስቲ እቲኣ ከዓ ከመይ ገይሮም እቶም ተኸተልቱ ይስዕብዋ። ስለዚ ሓደ ነገር ይኸትሕዞም ደልዩ። ከመይ ገይሮም ብናይ እግዚኣብሔር ሓይሊ ተለማሚዶሞ ዘይፈልጡ ናብራ ከይዶሞ ዘይፈልጡ ሂወት ከመይ ኢሎም ንዑ ምስ ሰዓብዎ ምስ ተለወጡ ከም ዝነብሩ እዩ ከትሕዞም ደልዩ ዘሎ። መጀመርያ ዝረኽቦ ነጥብታት ኣቐሚጡሎ ብድሕሮ ከዓ ከመይ ኢሎም በቲ ዝኣተዎም ብርሃን ካብ ካልእ ሰባት ከምቲ እግዚኣብሔር ዝደልዮም ኮይኖም ይመላልሱ ወይ ይነብሩ ከትሕዞም ደልዮ ኮይኑ ይስማዕኒ እቲ ፀሓፋይ ማለት እዩ። ተባርኽ ተስወደይ፣ ክልተ ዓበይቲ ነጥብታት እዩ ሓውና እውን ነጊርና። እቶም ሰባት እንታይ እዩ ናብ ብፅና ከሰጉሞም ዝኽእል ከምኡ ድማ ብኸመይ መንገዲ ተኸዲኦም እተን ክልተ ዓበይቲ ነገራት ኣብ ሂወቱ ክለማመዶም ዝኽእል ብምባል ኣቕሪቡልና ኣሎ። ጥዑም ሓሳብ። እስኪ ሓውና ኣገልጋሊ ሻምኪ ኣብዚ እንታይ ትውስኸሉ? ኣምላኽ መስገን፣ ካብ ማቴዎስ ምዕራፍ 5 ዝሓጅልዕልንያ ዘና ክፍሊ ጀሚርካ ክሳብ ምዕራፍ 7 መወዳእታ ዘሎ የሱስ ክርስቶስ ኣብ ሓደ ቦታ ኮፍ ኢሉ ዝመሃሮ እዩ 3 ምዕራፍ ሒዝልና ዘሎ። ሓፈሻዊ ከዓኒ ኣብኡ ካብቲ ድፀንሐ ሃይማኖታዊ ተሓሳስባ ሰባት ፀንሑ ምንናቶም ናይ ህይወት ኣመራርሓ ኣውፂኡ ናይታ ሕጂ ንሱ ሒዝዋ መፂሞ ዝገልፃ ዘሎ መንግስቲ ናታ ኣካይዳ ወይ ድማ ብካልእ ኣዛረባት ናይዚ ሓዳሽ መንግስቲ ቁዋም እውን ክንብሎ ንኽእል ኢና። ከምኡ እዩ ከእንፍተሎም ደልዩ ኣብዘን ሎሚ ኣልዕንያን ዘለና ጥቕሳት 16 ጥቕሲ ግን ብፁእ ህይወት ወይ ድማ ኣብ ቅድሚ እግዚኣብሔር ሕጉስ ህይወት ወይ ድማ ኣብ ቅድሚ ኣምላኽ ብሩኽ ዝኾነ ህይወት ክህልዎ ዝግብኦ ኣመላኻኽታን ኣተሓሳስባን ክዛረብ ደልዩ ንዚአን ተዛሪብዎን ማለት እዩ። ተባርኽ ሻመይ፣ ንስኻውን ፅቡቅ ጌርካ ኣብሪሕካ የለካ ኣምላኽ መስግን። ንኩለን ከተሓሕዘን ከሎ እንተኢሉ ሲ ካብቲ ዝነበሮም ኣተሓሳስባ ከውፆም እዩ ጎይታ ዕላምኡ ነይሩ ኢሉ። ስለዚ ብሕጉስ ህይወትን ብፅና ህይወትን ከመይ ገይሮም ክመላለሱ ከም ዝግብኦም ኣብዛ ናይ ሎም መዓልቲ ትምህርትና ኢሉ ናሓውና። እስኪ ሓውና ፓስተር ኣኽሊልኸ ኣብዚ እንታይ ትውስኸሉ? ሓራይ ፀሓፋይ ብቐጥታ ካብቲ ጎይታ ናይ የሱስ ክርስቶስ ዝመሃረሉ እንድዩ ኣምፂወት ናይ ክረን ስብከት ተባሂሉ ዝፍለጥ ሕጂ ብዛዕባ ብፅና ክዛረብ ፀኒሑ ኣብታ መወዳእታ ግን ብዛዕባ ስደት ምስ በፅሐ ብፍላይ ኣብቲ ግዜ ትሲ ወንጌል መጀመርያ ግዜ ዝኣትወሉ ምኻኒ ኣብ እስራኤል እዩ ዝምህሮ ዘሎ ማለት እዩ። ብዙሕ መከራ ፅበዮም ከም ዘሎ ስለ ዝፈለጠ ጎይታ ናይ የሱስ ክርስቶስ ብፍላይ ነታ ዳሕርወይቲ ሳብሪ ሂዋ ኣሎ ነታ ምእንቲ ፅድቂ ዝስደዱ መንግስቲ ሰማያት ናቶም እያ እሞ ብፃኣን እዮም ኢሉ ሲ እንተፀረፍኩም ዝተኾንኩም ነቶም ቀዳማት ነቢያት እውን ፀሪፎሞም እዮም እንዳበለ ከዳልዎም ከሎም ንርኢ እቲ ፀሓፋይ። ስለዚ እንደገና ማቴዎስ ከዓ ክፅሕፈሎም ከሎ ነዞም ኣይሁዳውያን ተፃሒፉ እቲ ናይ ማቴዎስ ፅሑፍ እውን ስለዚ እንታይ እዩ ነቲ ዝሓልፎ ዝነብሩ መከራሲ ዓስቢ ከም ዘለዎም ብፅና ከም ዘለዎም ቅድሚ እግዚኣብሄር ብዙሕ ዓጎስ ብዙሕ በረኸት ከም ዘውህቦም ከተባብዖም ከሪኦም ስለ ዝደለ እዩ። እንደገና ቀፂሉ ካብቲ ካልኣይ ክፋልካ እንዳዳኢና ጨው ምድሪ ኢኹም እንዳበለ እቲ ናይ ጨው ጥቕሚ ፅቡቅ ገይሮም ዝርድኡ ሰባት እዮም። ንብዙሕ ነገር ካብዚ ሕጂ ንጥቀመሉ ላዕሊ ብብዙሕ መንገዲ ዝጥቀመሉ ዝነበረ ግዜ እዩ ነይሩ። ከምኡ ውን ብርሃን ዓለም ይኹም እንዳበለሲ ነታ ኣብ ፀልማት ዘላ ዓለም ከመይ ዓይነት ብርሃን ከብርሁ ከም ዘለዎም ከመይ ዓይነት ናብራ ክነብሩ ከም ዘለዎም ናይ ቅድስና ናብራ ናይ ብርሃን ናብራ ናይ ተወፋይነት ናብራ ነዚ ከብርህ ስለዝደለየ እዩ እንደገና ዝፅሕፈሎም ዘሎ ፀሓፋ ኢለየ ንገለፅኩ። ተባርኽ ፓስተር ሓወይ እውን ፅቡቅ ጌርካ ኣብሪሕካ የለካ ኣምላኽ መስገን። ልበይ ዝተንከፈትኒ ጎይታስ ገና ሃየሉ ክጅምር ከሎ ኣገልግሎት እሲ መከራ ይመፆም ከም ዘሎ ኣብሪህሎም ስለዚ ኣጅኹም ፅንዑ በቲ መከራኹም ድማ ብፅና ኣሎ ኢሉ ከስምረሉ ከሎ ከምኡ ድማ ነቲ ተፀውዕሉ ኣብታ ቦታ እቲኣሲ ጨው ኮይኖም ክምቅዱ ብርሃን ኮይኖም ድማ ክደምቁ ከም ዝግብኦም እውን ከብርሃሎም ደልዩ ኢሉ ፓስተር ድማ ኣምላኽ ባርኽካ ፓስተር ሓወይ። ኣነ እውን ኣብዚ ኣሕዋተይ ዝበልዎ ንእሽተይ ክውስኽ ተርኣ ኮይኑ እግዚኣብሄር ይመስገን።
ክርስትና ዋጋ ይኽፍል እዩ እሞ ብኩነታ ዘይነቓነቕ ቅዱሳን ዝኸፍልዎ መሪር ፅዋእ ብፁኣን ኢኹም ኢሉ ዘስምዮም 8 ወይ ከዓ 9 ዓበይቲ ነጥብታት ምሂርዎም ማለት እዩ። ስለዚ እሱ ምስ መሃሮም ዝሽለምዎ በረኸትን ጎይታ ነዚ ከብርሃሎም ደልዩ። ብዝኾነ ፈተና ክሓልፉ ኣባኻትኩም ብዝተጀመረ ይኮነን ብዙሓት ቅድሚኹም ዝነበሩ ከዓ ሓሊፎም ሞ እዮም ኣጀኹም በረኸት ከም ዘሎ ፍሪጥኩም ናብቲ በረኸትኩም ኣንቃዕሩ ኢሉ ክምህሮም ብዝደለየ ይመስለኒ። ታሳልሰይቲ ድማ ጎይታ ብዓላማ ጨውን ብርሃንን ክኾኑ ከም ዝፀውዖም እሞ ፃውዒቶም ብግቡእ እንተደኣ ሒዞም ሞ ከምቲ ተፀውዕዎ ክነብሪኦም እንተደኣ ብፀውዒቶም ብግቡእ ዘይተመላለሱ ግን ምድር ባይ ወይ ድማ ምስንዳው ከም ዘለውን ከነፅረሎም ዝደለየ ኮይኑ ይስምዓኒ። ነፍቅረኩም ሰማዕትና እምበኣር ሕጂ ድማኒ ናብታ ካልአይቲ ሓሳብ ክንከይድ ኢና። ካብዚ እንታይ ንምሃር ትብል እያ ኣምላኽ መስገን ኣብዚ ፅሑፍ እዚ ወንጌላዊ ማቴዎስ ክፅሕፍ ከሎ ስኒ እንታይ እዩ ካብዚ ንሕና ንግልና ክንምሃረሉ ንኽእል ትብሉ? ብፓስተር ዶ ክጅምር? ፓስተር ሓወይ ሕራይ፣ ኣብዚ ማቴዎስ ኣቅሪብልና ዘሎ መልእኽቲ ወይ ከላይ ወንጌል ጎይትና የሱስ ክርስቶስ ከየብርሀ ኣብኡ ከሎ ከም መምርሒ ዘመሓላለፎ ሓሳባት እዩ እቲ መጀመርያ ክፋል ዘሎ ማለት እዩ። መብርሒ ክህበሉ ከሎ ንርኢና ከምዚ እቲ ፀሓፍኡ ከም ኣብ ያቆብ ዓይነት ንረኽቦ ወይ ከላይ ከም ኣብ ምሳሌ ንረኽቦ ፀሓፋ እዩ። ስለዚ መንፈስ ድኻታት መንግስተ ሰማያት ናታቶም እያ ሞብፃኣን እዮም እንዳበለ ይጅምር ኣፉ ከፈተ ብለና ኣብቲ ኸረን ኮይኑ እዚ ክገብር ዝደርኾ እንታይ እንዳልና ነቶም ህዝቢሲ ምስ ረኣዮም ገለገለ ፋሕ ዝበሉ ከም ዝኾኑ ከም ዝደንገፀሎም ገለገለ ይዛርብ ዝኽኣኒ ምስ ረኣዮም ሲ እቲ ናይ እግዚኣብሔር ሓሳብ ናይ እግዚኣብሔር ምኽሪ ክነግሮም ከም ዝተለዓለ ኣፉ ከም ዝኸፈተ ኣፉ ምስ ከፈተ ካ እግዚኣብሔር ብቢሉ ነቲ ናይ እግዚኣብሔር ሓሳብ ከም መሓላልፍ ከሎ ንርኢ። ስለዚ ኣሎ መምርሒታት ኣሎ ነቲ ናይ እግዚኣብሔር ብፅና ነቲ ናይ እግዚኣብሔር በረኸት ነቲ ናይ እግዚኣብሔር ሓጎስ ኣብ ሂወትና ክንለማመድ ዝገብረና ኣተሓሳስባ ወይ ከላይ ኣጠማምታታት ከም ዘሎ ብንፁር የርእየና። ኣብነት ኣብቲ መጀመርያ መንፈስ ድኻታት ኢሉ ይጅምር ማለት እዩ። ድሕዳሪ ናብቲ ባህላዊ ወይ ከላብቲ ሃይማኖታዊ ድሕረ ባይቶኦም እቶም ትሑታት ዝበሃሉ እቶም ድቑስ መንፈስ ዘሎም ገለገለ ይኮኑን ከም ሓደ ብሉፅ ቦታ ዝሕዙ ማለት እዮም። እቶም ምሁራት፣ እቶም ካህናት፣ እቶም ፅሑፋት ዝፈልጡ ፀሓፍቲ ፈሪሳዊነት ዝተማሃሩ እዮም ኣብ ላዕሊ ክላስ ዝምደቡ ነይሮም። ጎይታና የሱስ ክርስቶስ ግን ይብለና ብንፅር ማለት እዩ መንፈስ ድኻታት መንግስተ ሰማያት ናቶም እያ ሞ ብፃኣን እዮም እንዳበለ ይጅምር። ሰብ እንድሕር ደኣኒ ፅምኣት ኣለዎ ሓረርታ እንድሕር ኣለዎ ኮይኑ ነቲ መንፈሳዊ ነገር ሲ እግዚኣብሔር ከዓ ደገ ከም ዝኸፍት ይነግረና ካብተን ኣዝየን ድፈትወን ጥቕስታት ሓንቲ ንሳዮም እንድሕዳ ኢና ናይ ሎዶቅያ ቤተ ክርስትያንሲ ጠቐንዲ ፀገማዊ እዩ ነይሩ ሃብታ መንፈሳስኒ ሓንቲ እኳ ዝደልያ የብለይን ብምባሎም ሲ ኣብኡ ጎይተና የሱስ ክርስቶስ ገንሖም ከሎ ንርኢ። ነዳይ ዕሩቕ ዕውር እንዳበለ ነቲ ዘምነበሮም ኩነት መሊሹ ናብ ብርሃን ናብ ቃልዕ ከውፅኦ ከሎ ንርኢ። ስለዚ ሰብ ነቲ ናይ መንግስቲ ኣምላኽ ሕግታት እንተበርህሉ እንተተረዲእዎ ጥራይ እዩ ታሃገም ዝኽእል ተጠቃሚ ነቲ ናይ እግዚኣብሄር በረኸት ዝኸውን ከምኡ ትዝጉህዩ እንዳበለ ኩሉ በብሓደ ክንዛረበሉ ምናልባት ግዜ ሓፅረና ይኸውን ዝጉህዩ ምፅናዕ ክረኽቡ እዮም ማለት ጓሂስ ብዙሕ ዓይነት ጓሂ ኣሎ ኖ ጓሂ ከም ፍቓድ ዓለም ኣሎ ጓሂ ከም ፍቓድ ኣምላኽ ኣሎ ብውሕዱ መፅሓፍ ቅዱስ ኣብ ክልተ ይኸፍሎ ማለት እዩ። ስለዚ ከምቲ ናይ ኣምላኽ ፍቓድ ክንጎሆ ከለና ኣምላኽ ፍቓድ ክንሓስብ ከለና ሓጎስና ንኣምላኽ ይሕጉሶ ጓሂና ከማን ይሕጉሶ ኢና ኣምላኽ እግዚኣብሔር ካታ ይገብረና ይበፅሓና። ንምንታይ እዚ መግደራ ዝኸውን ኣሎ ንምንታይ እዚ ሓጢኣት ዝፍፀም ኣሎ ንምንታይ እዚ ጭቆና እዚ ይፍፀም ኣሎ ኢልና ብዓይኒ ኣምላኽ ርኢና ከም ኣምላኽ ዝሓስቦ ሓሳብ ክንሓስብ ከለና እግዚኣብሔር ከታ ይገብር እዩ ምፅናዕ ይሰድድ እዩ ይበፅሕ ንህዝቡ። ስለዚ ከምቲ ልቢ ኣምላኽ ዝዓይነቱ ሓሳብ ክንሓስብ ከለና ሲ ምስ እግዚኣብሔር ርእስና ነዛምድ ኣለና። ከዛ ኣምላኽ መስገን ምስ እግዚኣብሔር ርእስና ስለ ነዛምድ እግዚኣብሔር ከዓ ነቶም ዓይነት ኣተሓሳስባ ነቶም ዓይነት ኣጠማምታ ይባርኮ እዩ ይበፅሖ እዩ ምላሽ ይህበሉ እዩ። ስለዚ ኮሜንተን ቀንዲ ካብዘን 8 ነጥብታት እንመሃሮም ማሓርቲ ምሕረት ክረኽቡ እዮም ብፃኣን እዮም እንዳበለ ፅሩያት ልብን ኣምላኽ ክርእ ወይም ግበርቲ ሰላም ውሉድ ኣምላኽ ክበሃል እዮም ምእንቲ ፅድቂ ስደዱ መንግስቲ ሰማያት ናታቶም እዮም እንዳበለ ድሕሪኡ ግን ኩሉ ግዜ ጎይትና የሱስ ክርስቶስ ነቲ ዘሎ ህሞት ወይ ከላይ ነቲ ዘሎ ኮንቴክስት ፅቡቅ ገይሩ ከም ድዛረበሉ ግን ኣብኡ ንርኢ ማለት እዩ። ኣብ ቅድሚኦም ዝሪኦ ዝነበረ መከራ ቅድሚኦም ዝነበረ ስደት ክርኢ ከሎ መልሹ ከስምረላ ከላ ንርኢ ነቲ ሓሳብ ምእንቲ ስመይ እንተፀረፍኩም እንተሰደድኹም ዝተገበርኩም ስንታይ ብፃን ይኹም እንዳለ ይዛረብ ማለት እዩ። ድሕዳሪናዮም ሃዋርያት ሲ ስለ ስሙ ክፅረፉ ሲ ብቕዓት ኮይኖም ስለ ዝተረኽቡ ሲ እንዳተሓጎስ ካብቲ ዋዕላ ወፁ ይብለና ድሮ ኣብ ሂወቶም ክለማመድዎ ጀሚሮም ድሮ ኣብቲ ዝሓልፍናዮ መከራታት እዚ ኣስተማቒርና ኣለና። ካልእ ኣብቲ ካልኣይ ክፋሉ ንስኻትኩም ጨው ምድሪ ኢኹም እንዳበለ ይዛረብ ታሕተዋይካ ጨው መቐረቶ እንተኸደኸ ብምንታይ ምቅር ብሰብ ክርገፅ እንግዳ ምድሪ ባይ እንተዘይኮይኑስ ዝጠቅም የብሉ ንስኻትኩም ብርሃን ዓለም ኢኹም ኣብ ክርን ዘላ ከተማ ክትክወል ኣይከኣላኒ ኢሉ። ስለዚ ብርሃን ዓለም ኢኹም ይብለና ኣሎ ሓደ ዓብዪ መልእኽቲ ማለት እዩ። ብርሃን ዓለም ዓለም ፀልማት እያ። ስለዚ ብርሃንና እዝዩ ደሚቑ ዝረአ ማዕስዩ እንድሕዳ ኢልና ኣብቲ ዓለም ዘላትሎ ቦታ ከይድና ብርሃንና ክንብሮ ከለና ብዙሕ ግዜ ኣብ መንጎ ቅዱሳን ንኸውን ኩሉ ግዜ ኣብ መንጎ ኣመንቲ ንኸውን እሞ ጥራይ ነተን ንኣሽ ንኣሽቲ ጉለትናትና እንዳተጠማመትና ስይቲ ዘሎ ብርሃን ከማን ብዙሕ ግዜ ኣይነስተማቕሮን ኢና።
ዘሎ ብርሃን ከማን ከም ዝግባእ ኣይንንእዶ ንኣብነት ሓደ ዓለማዊ ከይድካስ ንእሽተይ ነገር ክትገብረሉ ከለካ ንዑ ዓባይ ነገር እያ ብጣዕሚ እዩ እንታይ ዝገብራ ማለት እዩ ዋፅናይ ኣምላኽ ሰብ ኮይ ከምዝገይርለይ ከምዝሓጊዝኒ ኢሉ ብጣዕሚ እዩ ዝንእዳም ንሓደ ኣማኒ ሓወካ ትገብረሉ ከለካ ግን ከም ሓላፍነትካ ቆይሪ እዩ ንድወስዶ ብዙሕ እውን ትርጉም ከይሂቦ ይኽእል እዩ ስለዚ ብዝያዳ እቲ ብርሃንና ሲ ማዓሲ ድበርህ ንምባሌ ኣብ መንጎቶም ዘይኣምኑ ክንከውን ከለና እቲ ኩሉ ናይ ኣምላኽ ኣብ ሂወትና ክርእዎ ከለዉ ንዕኦም ብርቂ ነገር እዩ ሓድሽ ነገር እዩ ኣምላኽ ክርእዩ ይሕግዞም እዩ እንደገና ከዓ ጨው ምድሪኢና ካብለና ኣሎ እቲ ጨው ዝብል ብዝተፈላለየ መልክዑ ክንሪዮ ንኽእል ኢና ጨው ብፍላይ ኣብዚ ግዜ እዚ ምናልባት ምግቢ መመቀር ጥራይ ኢና ንጥቀመሉ ዘለና እሱ እውን ዓብዪ ረብሓ እዩ ጨው ዘይብሉ መግቢ ማንም ሰብ ኣይብህጎን እዩ በቲ ግዜ እቲ ግን ጨው ዋላ ከም መዐቀብ መግቢ ጥቀምሉ ነይሮም እዮም ነዊሕ ግዜ ከፅንሕዎ ዝደልዩ ስጋ ድዩ ዝተፈላለየ ነገርታ ይገብሩ ጨው ይገብርሉ ሞ ንነዊሕ ግዜ ከይተባላሸወ ከይበስበሰ ይዕቀብ ስለዚ ነዛ ኣብ ጥፋኣት ዘላ ዓለም ሓደ መቐራታ ኢና እንደገና ከዓ እቲ ናይ እግዚኣብሄር ቁጣዓ ናይ እግዚኣብሄር ፍርዲ ናይ እግዚኣብሄር ሕነ ምፍዳይ ከይገሃድ እግዚኣብሄር ዓቂርዎ ዘሎሲ ቤተክርስትያን ኣብ ስለ ዘላ እያ ሰይጣን ከም ድልቱ ኣብ ዓለም ክዕንድር ዘይከኣለስ ቤተክርስትያን ኣብ ስለ ዘላ እያ ንዓለም ሳይገራት ኣላ ዓቂባት ኣላ ናይ እግዚኣብሄር ቁጣዓ ከይግለፅ እንደገና እውን ናይ ሰይጣን እውን ድሌቱ ከምቲ ኣብ ልቡ ዘሎ ትሃን ኣብቶም ዘይኣምኒ እውን ከም ድሌቱ ከይዕንድርሲ ማሕበር ኣምላኽ ብፀሎት ብቓል ብምስክርነት ነቲ ዘሎ ናይ እግዚኣብሄር ቶም ክብርታት ብምዕቃብ ብዝተፈላለየ መንገዲ ሰይጣን ከም ድሌቱ ከይዕንድር እንታይ ትኾነላ ማለት እዩ ከም ዓቃቢት ኮይና ተገሊፃላ ማለት እዩ ስለዚ ኣምላኽ መስገን በዚ መልክዑ ክንሪዮ ንኽእል ኢና ንበልኩ ተባረኽ ፓስተር ሓወይ ፅቡቅ ጌርካ ኣስፊ ሓቢልካ ገሊፅካዮ ኣለኻ እምበኣረይ ከኒ ኣገልጋል ተስፋ ዓለም ከ ኣብዚ ፓስተር ዝበሎ እንታይ ትውስኸሉ ኣምላኽ መስገን ዳርጋ ሓሳብ ከኩሉ ፓስተር ተናኺፉ ዩ ግን ብሕፅር ዝበለ ጌርና ገልፆ ከለና ኣብቲ ናይ ፓስተር ሓወይ ዝተዛረቦ ብመንፈስ ድኻታት ክንከውን ከም ዘለና ቃል ኣምላኽ ይነግረና እግዚኣብሔር ንዞርባ ቤልኩም ኢልዎ ነይሩ ብክእለትኩም ናይ ባሓይልኹምን ብመንፈሰይ ዝብል ሓሳብ ሂብሉ መሓርቲ ክንከውን ከም ዘለና ኣብ ክርስትና ጉዕዞ ብዙሕ ነገር ከጋጥመና ክእል እዩ ልብና ግን ኩሉ ግዜ መሓሪ ክኸውን ከም ዘለዎ ፅሩያት ልቢ ካብ ናይ ሓጢኣት መንነት ካ ዝረሓቀ ሂወት ክህልወና ከም ዘሎ ኢና ካብዚ ሓሳብ እዚ እንምሃሮ ኣብቲ ቀንዲ ክስምረሉ ደልየ ዘለኩ ሓሳብ ግን ንሕና ጨው ምድሪ ኢና ከምቲ ፓስተር ዝበሎ ኣብ በዓል የሩሳሌም ዓድታት ሲ ብጨው ዝተፈለጣ ከተማታት ነይረን እቲ ህዝቢ ፅቡቅ ገይሩ ነቲ ጨው ፈልጦ እዩ ኣብዚ ሕጂ ካ ዝተፈላለየ ናይ መዝሓሊ ነገራት ማሽን ንጥቀም ኢና ኣብቲ ግዜ እቲ ግን ወላ ሓንቲ ማሽን ስለዘይነበሮም በቲ ጨውዮም ነገራቶም ንክፀንሕ ነዊሕ ግዜ ንክገብር ዝጥቀምሉ ነይሮም ስለዚ እዛ ምድሪ ብክፉእ ነገር ከይትባላሾ ብኡ ጌራ ካብ ኣምላቕ እናርዓኸት ክንከይድ ንሕና ኢና ከነመቅራ ንኽእል ንሕና ኢና ሒዝና ጠጠው ከነብላ ንኽእል ከም ደቂ ብርሃን ስለዚ ንሕና ጨው ምድሪ ስለዝኮንና ከም ጨው ምድሪ ኮይንና ክንመላለስ ከም ዘለና ኢና ካብዚ ንምሃር እዚ ኩሉ ኣካይዳ ዝምስከና ግን ከምቲ እግዚኣብሔር ዝደልዩ ኣብ ኣህዛብ ክንነብር ተጀሚርና እግዚኣብሔር ኣቦና ብኣና ከም ዝኽበር ኣካይዳና ርዮም ንኣቦና ከም ዘመስግንዎ ስለዚ ካብዚ ንምሃሮ እንታይ እዩ ኣካይዳና ኣብ ኩሉ ቦታ ጥንቁቓት ክንከውን ከም ዘለና በቲ ፅቡቅ ንገብሮ ነገር ኣቦና ክምስገን ክኽበር እዩ በቲ ዘይ ኣምላኻዊ መንገዲ ክንከይድ ከለና ከ ኣቦና ብመጠን ክፅረፍ እዩ ስለዚ ንኣቦና ወኪልና ንነብር ስለ ዘለና እቲ ቀንዲ ካብዚ ንምሃሮ ሓሳብ እንታይ እዩ ኣካይዳና ኣፅፊፍና ኣነፂርና ክንከይድ ከም ዘለና ማለት እዩ ተባረኽ ተስወደይ ፅቡቅ ጌርካ ኣብሪሕካዮ ኣለኻ ኣምላኽ ምስገን እስኪ ሓውና ኣገልጋሊ ሻምከ ኣብዚ እንታይ ትወስኸሉ ሕራይ ኣምላኽ መስገን ክጅምር ከሎ እቲ ፅሑፍ ብዙሕ ህዝቢ ምስ ረኣየ ናብ ክረን ደየበ ምስ ተቐመጠ ከዓ ደቂ መዛሙርትና ወቐረቡ ይብለና ሕጂ የሱስ ክርስቶስ ብዙሕ ህዝቢ ርእዩ ክምህር ኢሉ ናብ ከረን ደይቡ ኣብቲ ጥቓ እግሩ ኮይኖም ነዚ ትምህርቲ ዝሰምዑ ግን ታን ብቀረባ ነዚ ትምህርቲ ዝተኸታትሉ ግን ደቀ መዛሙርቲ እዮም እንታይ ሓሳብ ከመሓለፍ ደሊ እቶም ንክርስቶስ ክንስዕብ ዝወሰና ሰባት ሕጉስ ሂወት ናይ ብፅና ሂወት ብኣምላኽ ዝተባረኸ ሂወት ክንመርሕ ንድሕር ንደሊ እተኮይና እቲ መትከላት ኣብዝሎ ማለት እዩ ስለዚ ናብ ክርስቶስ ቅርብ ኢልና እንምሃሮ ናብ መፅሓፍ ቅዱስ ቅርብ ኢልና እንምሃሮ ነገር እዚኦም እዮም ብጣዕሚ ኣገደስ እዮም መንፈሳዊ ፅምዓት ክህልወና ንፅድቂ ክንጠምዮ ክንፀምእ ዓቃላት ክንከውን መለለይና እዞም ነገራ እዚኣቶም ክኾኑ መሓርቲ ክንከውን ምሕረት ስለ ዝረኸብና ኢና ምሕረት ምግባር ንምሃር ልብና ብፅሬት ክንሕሉ እዛመሰለ ነገራት ነገር ኣብታት ሓቶይት ንእሽተይ ኣስምርከብላ ዝደላ ኣነ ግን እንታይ ኣላ ንእሽተይ ዘይተላበስና ናይ ዘመን ኮይና ትረኣየኒ ኣብታ ምእንቲ ፅድቂ ዝስደዱ መንግስቲ ሰማያት ናቶም እያ ብፅዓን እዮም ምስ በለን እንተፀረፍኹምን እንተሰገጉኹምን ምእንታይ ብክፉእ ኣብዚ ብዙሕ ግዜ ንስለ ርእስና ክንምጉት ከለና ንርከብ ኢና ከምስ ዓብቲ ክርስቶስ ድኻምና እዩ ማለት እዩ ስለዚ እዚ ከነልዕሎ ግባኣና እቲ ንሕና ጎይታ ድመሃረና ምህሮ ከም ክርስትያናት እንተተፀረፍና ተፈላለየ ሽም ተለጠፉልና ሲ ንዓና እሱ ኣይገልፀናን እዩ ስለዚ ክንማጎት ግን ኣየድልየናን እዩ ማለት እዩ እኳ ደኣ ስለ ስሙ ዝመፃእና ዘበለ ስደሲ ክንሕጎሰሉ እዩ ዝግባኣና እምበር ከውግሄና ክቆጣዓና ይኮነ ንደሎ ሎሚ ኣብ ከምዝኣመሰሊ ብዙሕ መፈንጠራታት ኣቲና ንርከብ ኢና ከም ክርስትያናት በቃ ንምንታይ ከምዚ ኢሎምኒ ንምንታይ ተዛሪቦም ብዛዕባይ ንምንታይ ተቐበልዎን መልእኽተይ ትንቢተይ ትምህርተይ ዓይነት መጎተ ናይ ገዛ ርእስና ኣለና ንዓና ዝማጎተልና ኣምላኽ እዩ ስለዚ እቲ ቀንዲ መርሓ ድረሳዕነየ ንምስሊ ሞ ንኸዘክር ደሊ ኣለኹ እኳ ደኣ ክንሕጎስ እዩ ዝግባኣና
ስለስም ክርስቶስ በሐሶት በዘይወዓልነ ዘውቃነ ይወዓልኩን ኢላ ኸንማጻሬና እንደልና ይሎም ዘመን ማለት እዩ አብዚ ግን ተማጻሬ ይኮን እንደልና አይደለ በሐሶት በቀዘይ ገበርካ ይወላን ተጠቀኑ ኻሲ እንታይ ግብረይ ብለሎ በዚ ነገር እዚ ተሐጎሱ ባሁን ይበልኩም ስለዚ ሓደ ኻብትን ይሐጎስ ህይወት ናይ በረኸት ህይወት ናይ በረኸት አተሐሳስባ ሙኻንዋት እዚ ተሐሳስባ እዚ ዘሓዘ ወደ መዝሙር ሽዑኡ ከምዚ ኢሎምኒ ከምቲ ኢሎምኒ ኢሉ አብዚ ይድል ነገር አይከይድኒ ትኻልብ ብዙሕ ክበሃል ፀኒሕሎ ውሳጥራ ኢለ ክተኣኽለኒ ተባረኽ ሻምሓወይ ፅቡቅ ጌርካ ሕፂርካ ያስኻውን ጎይታ ይባረኽካ ኣነ ድማ ምስ ግዜ ክኸይድ ምስ ኣሕዋተይ ዝበልዎ ንሽተይ ክውስኽ ክርስትና ክቡር ዋዋካ ዝኸፍል ተኾነ ጎይታና ኣብ መወዳእታ ንኩሉ ናብ ረብሓና እዩ ዝልውጦ እዚኣ ኸስምረላ ደሊ በቲ ዝመረረን ዝኸበረን ዋጋ ዝኸፈልናዮ መጠን ድማ እግዚኣብሄር ይመስገን ሽልማትና ከዓ ቦ መጠን ይዓቢ ስለዚ ክርስትና ሂወት ናብራ እምበር ስም ጥራይ ከምዘይኮነ ኣብዚኣ ኸስምረላ ደሊ ጎይታ ብዙሕ እዩ ምሂሩ ካብቲ ዝምሃሩ ከዓ ናይ ናብራ ህይወት እዩ ክንነብሮ እዩ ዝምሃረና ነገር እዩ እሞ ነቲ ክንነብሮ ዝምሃረና ክንነብሮ ጎይታ ይደግፈና ታናይ መወዳእታ ኣብዚኣ ክብላ ዝደሊ ግን እቲ ጨውሲ ድሕሪ ደኣኒ ትመቐሩት ኸይዱ ከም እምኒ ከም ከውሒ እዩ ዝኸውን ሽዑ ድርብዮ ኣልሓንቲ ስለዘይጠቅም ስለዚ ኣብ ክርስትና ህይወት ድማ ከም ፍቓድ ኣምላኽ ተዘይነበርካ ነቲ ሻም ክብሎ ዝፀንሐት ስደት ከምዚ ኮይኑ ከምቲ ኮይኑ ንድሕ ትብሎ ኮንካ ስኒ ዋጋ ይብሉ ናብ ቅድሚ ኣምላኽ ሞ ምድርባይ የጋጥም ስለዝኾነሲ መታንከይንድርበት ነቲ ዝበፅሓና መከራ ከም ፍቓድ ኣምላኽ ተደኣ ኮይኑ እናተፀረፍና እናተንዓቕና ተሓለፍናዮ እውን ፅቡቕ እዩ ግን ከም ሰረቕቲ ከም መጠፋፋእቲ ደኣ እንጓዓይ ተፀዋዕና እምበሪ ከም ደቂ ኣምላኽ ተባሂልና ክንፅረፍን ክንነዓቕን ከለና ንዓና ሽልማትና ምዃኑ ድማ ኣብዚ ኸስምረሉ ደሊ በዕል ምስ ግዜ ናብታ ናይ መወዳእታ ሓሳብ ክኸይደ እሳ ድማ እንታይ ተመሓላልፍ ወይ ድማ እንታይ ተመሓላለፊ ዝብለ ሓሳብ ኢና ክንርአ እስኪ ሓውና ኣገልጋል ተስፋ ኣለም እንታይ መመሓላለፍካ ኣምላኽ መስገን ካብዚ ከመሓላልፎ ዝደሊ እቲ ሓሳብ ብዙሕ እኒ ሓደ ሓሳብ ግን ክወስድ ነዛ መንገዲ እዚኣ ምኽታልና ነዛ መንገዲ እዚኣ መሓዝና ኣብ ጉዕዞ ሂወት ስደት ከም ዘጋጥመና ክንፈልጥ ኣለና ንክርስቶስ ክስዕብ ዝደሊ ርእሱ ቐብፅ ከም ዘሎ ነዛ መንገዲ እዚኣ ኸዱ ዝደልዩ ስደት ከም ዘጋምጡም ብምንታይ ብፅድቂ ናይ እግዚኣብሔር ነገር ክንስዕብ ከለና በቲ መንገዲ እቲ ክንከይድ ከለና ክንስደድ ምዃንና ክንፈልጥ ኣለና ስለዚ ከመሓላልፎ ዝደሊ እሱ እዩ ማለት እዩ ተባረኽ ተስወደይ እስኪ ሓውና ኣገልጋሊ ሻምኬ ኣብዚ እንታይ ትውስኸሉ እቲ ቀዳማይ ክፋል ምስ ተዛረበ ጎይታ እዚ ዝንተጋጠመኩም ዝንተኾነ ባህቡ ንበልኩም ምስ በለሲ ብድሕሪ ናብቲ ንስኻትኩም ይብለና ስለዚ እቲ ናትና መንነት ከምዚ ተደጋጊሞ ክበሃል ፀንሐ ጨውን ብርሃንን ምዃንናሲ እዘን ሎሚ ንዛረበለን ዘለና ናይ ብፅእና ተሓሳስባ እንድሕር ሒዝና ኢና ብዝያዳ ጨውን ብርሃንን ኮይና ንግለፅ ማለት ስለዚ ክንግለፅ እንድሕር ኮይና ከመንነትና እዘን ናይ ብፅእና ተባሂለን ተዘርዚረን ዘለዋ ኣብ ሂወትና ክንላበሰንን ክንለማመደንን ይግባኣና ምበልኩ ተባረኽ ሻመይ እስኪ ሓውና ፓስተር ኣኽሊልኸ ኣብዚ እንታይ ትወስኸሉ እሺ ሓራይ ኣብዚ ኣሕዋተይ ዝበልዎ ገለ ክውስኽ ተኮይነ ክርስትናሲ ለጠፍ ኣይኮነን ሽም ኣይኮነን እትነብሮ ግብራዊ ዝኾነ ሂወት እዩ ማለት እዩ ሕጂ ኣብቲ ቀዳማይ ክፋሉ ከምኡ እዩ ዝነገረና ዘሎ ሕፅር ሕፅር ዝበለሲ እቲ ክንኮኖ ዝግባአና ግብራዊ ዝኾነ ነገር ይነገረና ንመንግስቲ ኣምላኽ ነንባዕልቲ ክንፀምቕ ከም ዘለና ምሕረት ዝገብር ልቢ ንስደት ዝተዳለወ ሂወት ክህልወና ከም ዘለዎ ግብራዊ ነገር እዩ እንደገና እዚ እንዳነበርካ ክትከይድ ከለካ ሽዑ ብርሃን ዓለም ኢኹም ጨው ምድሪ ኢኹም ብለና ኣሎ ዓለም ሲ ሽምና ደይኮነ ጥራይ ክርስትያናት ኢላ ክትፈልጠናሲ ናይ ብሓቂ ናይ ክርስቶስ የሱስ ዓይነት ሂወት ካባናስ ክትርኢ ይድለ እዩ ዳርጋ ሃይማኖት እንዳተቐየረ ዝኸደሉ ዘሎ ዘመን እንዲና ኮይና ስለዚ ግብራዊ ዝኾነ ነቶም ኣብ ፀልማት ዘለዉ ነቶም ንወንጌል ዘይፈለጡ ብርሃን ኣምላኽ ዘይበርሃሎም ሰባት ሲ ንኣምላኽ እነርኢ ሰባት ጎይታ ናይ የሱስ ክርስቶስ መፅኡ ሲ ንሕናስ ናይ ጎይታ ናይ የሱስ ክርስቶስ ቦታ ተኪና ኢና ኣብዚ ምድሪ ዘለና ጎይታ ናይ የሱስ ክርስቶስ መፅኡ ዝገበሮ ነገር ሓደ ነገር እዩ ስኻታ እዩ ነቲ ዘይረአ እግዚኣብሔር ኣቦ መፅታ ገይሩ ኣግሂድዎ ይብለና ማለት እዩ ስለዚ ንሕና ከዓ እዚኣ ያታ ናትና ፃወት ንዕኡ ንሰናይ ግብሪ እንቐንእ ሰባት ኮይና ንክርስቶስ እነግህድ ሰባት ኮይና ብርሃን ዓለም ክንከውን ጨው ምድሪ ኮይና ክንግለፅ ኣምላኽ ይደልየልና ኣሎ ሞ እዚ ከዓ እንወስዶ ነገር እዩ ንበልኩ ኣነ ተባረኽ ፓስተር ሓወይ ንስኻውን ፅቡቅ ጌርካ ብሪህካዮ ኣምላኽ መስገን ብሓቂ ኣብዚ ናይ ትምህርቲ ብፅና ብዙሕ ነገር ክንብል ምኽኣልና ነርና ግን ምስ ግዜና ኣይከኣልናን እቲ ናይ ልብና ክንብሎ ግን ሓንቲ ነገር ክብል ዝደሊ ተፀዋዓናሉ ዕላማ ንፍለጥ ከተሓሳስቦ ዝደሊ እንድሕሪ ሰብ ተፀዋዓሉ ዕላማ ፈሊጡ ጎይታ ነቲ 8 ወይ 9 ነጥብታት ክብል ከሎ ከምዚ ክኸውን ተደ ኮይኑ በዚ መገዲ እዚ ድማ ብፅና ረክብ ኢሉ እንዲሂቡና ደሎት ባህርታት ኣብርሂልና ዘሎ ስለዚ ቤተክርስትያን ነዚ ባህርታት ኣብ ሂወታ ክትለማመዶ ከምቲ ቅድሚ ሕጂ እውን ዝበልክዎ ስም ጥራይ ዘይኮነ ስኒ ናብራ እዩ ክርስትና ስለዚ ናብራ ምዃኑ ፈሊጥና ድማ ነዚ ናብራ ዝንንበሮ ክቡር ዋጋ ምኽፋል ድማ ፀዓት እዩ ዘድሊ ሱቂኢልካ ክቡር ዋጋ ክትከፈል ኣይትኸኒኻ ዋጋ ክትከፍል ኣለካ ስኻውን ስለዚ ክቡራት ተሓሳስባ ክቡር ሂወት ተደኣ ነርካ ክቡር ዋጋ ድማ ትረክብ ማለት እዩ
ብዙሕ ጸለመ ምስዳድ መከራ እንተበጽሓና እንኳዕ ከም ሰረቕትን መጣፋፋእትን ኣይተሓመና ኢልና ክንሕጐስ እየ ዝመክር ከምቲ ስምና ብርሃን ኮይንና ክንደምቕ ጨው ኮይንና ድማ ክንምቅር በዝኻ ኣምላኽ ክኸብር ንሕና እውን ክንባረኽ ጐይታ ይርዳኣና ብምባል ናይ ሎም መዓልቲ ትምህርትና ኣብዚ ክንወዲእ ኢና ብሩኻተይ ኣምላኽ ተፈቐዶ ብሂወት ካዓ ተጸናሕና ዝመጽእ ዘሎ ሰሙን ብኻልእ ኣርእስቲ ክንራኸብ ኢና ጐይታ ክረድኣኩም ግን ነቲ ተምሃርኩምሞ ንብዙሓት ሰባት ድማ ክተካፍልዎ ሓደራ እንዳበልና በዚኣ ንፋንወኩም ድሓንቀን ሳማነት ስኻ ቅድሪቕንሰገር ኣነ ምንቲ ሰላም ክረክብ ሰላም ክረክብ ስለይ ብመከራ ተሓፍሽካ ነፍስኻ መስዋቲ ስለይ ዝወፈኻ ክቡራት ሰማዕትና ኣገልግሎት ድምፂ ሰላም ናኢኹም ክትከታተሉ ጸኒሕኩም ብኢንተርነት ንእትከታተሉ ኣብ መርበብ ሓበሬታ www.salamna.org ትረኽቡና ከምኡ ውን ብፌስቡክን ብዩቱብን ኣብ ቮይስ ኦፍ ሰላምና ትረኽቡና ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና ጽባሕ እቲ ካብዝን ካብትን ዝብል መደብ ክትከታተሉ ብኽብሪ ንዕድመኩም።